ሰላም ሰላም ፍትዋትን ክብራትን ተመልከትና ለመወን ከም ትልሙድ ሓድሽን እዋናውን ኣገራምን ዝኾነ ሓበሬታ ሒዝና ናባኹም ኣቢልና ኣለና ናይ ሎሚ ዛዕባና ዝኸውን ብዛዕባ ጉዳይ 34 እዩ ክኸውን እንታይ እዩ ዶክተር አብይ አሕመድ ኣብ ፓርላማ ወፂኡ ስለ ኩናት ኤርትራን ስለ ኩናት ትግራይን ዝበሎ ነገር ኣለውን ተባሂሉ ኣሎ በቲ ካሊእ ድማ ኣብ ከባቢ ሱዳን ማዕስከራት መዕቆቢ ተጋሩ ማለት እዩ ባራዕ ሓዊ ኣብ ስደተኛታት እምራ ኩባ ዝበሃል ማለት እዩ ኣብ ዘጋጠመ ባራዕ ሓዊ ሓደ ህፃን እውን ሙሉእ ንሙሉእ ኣስክሪኑ ተጠቢሱን ካልኦት እውን ተቃፂሎም ዝባኖም ዝብል እውን ሓበሬታ ሒዝና ኣለና በቲ ካሊእ ድማ ኣንጻር ሕወሓት ዝወፁ እውን ዝተፈላለዩ ተጋደልቲ ኣለው ተባሂሎም ኣለው ካብኣቶም ድማ ሸዊት ቢተው ዝተባሃለ እውን ዝርከቦም ማለት እዩ ኣብ ስክሪን ካሪዮኩም ሙሉእ ናይ ሸዊት ቢተው ሓበሬታ ማለት እዩ ነዚኦም ካልኦት እውን ክልውናዮም ብዛዕባ ኤርትራ እውን ቀይሕ ባሕሪ እውን አብይ አሕመድ ዝበሎ ነገር ኣሎ كع مودات حبريتنا بمصنح ملؤ تحستو كترخبو تخوليهم سناي صانحيت سناي مكتال دحرزا حصار مسغاغريت ملؤ تحستو ناباخم شفان كويه سناي مكتال السودان تجارب سدتنيات أبز عقول معسكر أمر خوبة بزقتها بعرق حاوي ودشت الشعب تسأل هي خمسة حلفة تحبيره السودان زركب ماخذ معقوي سدتنيات تجارب أمر خوبة لما قطر ساعات شوعات زقتها مخوين العلة سبب نبرتين حرقة خمسة بتهن ندمت ويانا تجري حبيرهم أتم وكانت ندمت ويانا تجري خمسة حبروا باتي زقتها ما قاتوا لبارع حاوي حدا ودشت الشعب تسأل هي خمسة حلفة قالوا ودخلت عامة تسأل دماء قدات وتحول حكمنا خمسة لاخة تحبيره لتعزيز حزن دماء أفتن معقوي زركب حكمنا مساعته مدحنت سزي لنا كل حكمنا ريفر تبايلو كم زلو حبيرهم أبزي بتوسخي بركة زبالة نبرتين قزاوتين باتي حرقة خمسة عناوين تقاليتو يبل تو زرق حياة خمسة تبل أفنا فانسين كانت سنة كاكت تفقل لمن بار مسال كاكت تسجل نكلخة بكل مداي تكالس نبقى قدمي سنة إسنا حدا قلت ليش عصر سيستن زنبرنا تماليسنا دوتنا العلنا لنا زي العالم أو كرم مقوسن جاقانو سواتنا تبل أنت تريوا بمرجعنا عبسلام كندبر كابزي كالنا كيفوتنا أنصار شكونا كلاش كنا العل تقدمنا لنا أبرخات تجري تسمبرنا على دكتور خليك على سيزون خلينا دحين كنا لكم زموتوا دم حنا فدينا حق الطويل هذا أنا كمان شعبي هندي جوسا قلنا هزنا بديله يعني في بيت شفتنا حنا خنفدينا سلازم أنا ما بيت سبي حنا خفديلهم قوم خنبه تخيرمني كل شيء عزولها مو صبوا كيس تقرأ شويت بيتو أبتع الله وزخنا ناي فيسبوك قصو مجمرة قد محادة مع التبلو مفنا فنسينكا نتسأنت كانت تتنفذ بزعبه قيح بحري مزراب أفدق بحري إثيوبيا مركبسي أبز بارلاما مزراب جلسي نوري يونيرو خوون قدم حجيجين نوري يكونن اتنور ناتوس أختيمي يوانس أختيمي يزبل زلو سلازم انتاي مالديو بزع حسابات እሞ ክብራት ተኸታተልቲ ኣብ ምእታው ከም ዝበልኩኩም ብጣዕሚ ዘሕዝን ጉድ ዘብል ዜና እውን ሰሚዕና ኣለና ልብኻ ዝነክእ ማለት እዩ ብፍላይ ኣብ ህፃውንቲ ዝበፅሐ እዩ እዚ ሓደጋ ተባሂሉ ኣሎ ብኣብዝሓ እውን ማለት እዩ ኣብቲ ኩነታት ዝነበሩ እንታይ እዩ ባርዕ ሓዊ ኣብ ማዓስከር ስደተኛታት ምኩራብ ዝተባሃለ ማለት እዩ ኣብ ሱዳን ዝርከቡ ተጋሩ ተፈናቀልቲ ወይ ተመዛበልቲ በተዘጋጠመ ሓደጋ እውን ባርዕ ሓደጋ ማለት እዩ ሓደ ህፃን ሙሉእ ንሙሉእ ዝባኑ ተጠቢሱ ሞይቱ ተረኺቡ ኣስክሪኑ ድማ ንከው ጽዎ ብጣዕሚ ተቸጊሮምን ከምውን ተጠቢሱ ስለ ዝነበረ ናይ ምቁርራስ ባህሪ ምሽራፍ ማለት እዩ ኣብ ስግኡ ተራዩ ከም ዝነበረ ንኡ ድማ ተቸጊሮም ኣውፅዮም ንክቀብርዎ ድማ ዝተፈላለዩ ምርውራ
ተገበረ ይዝርከብ ተባሂሉ ማለት እዩ ኣብቲ ዝነበረ ባራሓዊ ብጣዕሚ ዝሕዝን ማለት እዩ ኣውያት ቀውጢ ኮይኑ ነይሩ ማለት ብጣዕሚ የእውያ ነይረን ኣዴታት መንከረን እስካብ መዓዝ ከምዚ ክብል እውን እንዳ ኣውያ ከምኡውን እቲ መንእሰይ እውን ተስፋ ቆሪፁ ካብ ገፁ ዝንበብ ነገር ነይሩ ማለት እዩ ክቡራት ተኸታተልቲ እና ኣብቲ ባራሓዊ እንታይ ኣጋጢሙ ተባሂሉ ዘሎ ንምሳሕ ተባሂሉ ኣብ ዝስርሐሉ ዝነበረ እዩ እቲ ባራሓዊ ኣጋጢሙ ተባሂሉ ምሳሕ ኣብ ዝሰርሕሉ ኣብ ሓደ ኬንዳ ኮይኖም ዝተፈላለዩ ህፃውንቲ እውን ዝነበረ ኣደ ማለት እዩ ብፍላይ ድማ እቲ ዝነበረ ናይ ኩናት ስቃይ ድማ ብዙሕ ሰብና ተፈናቂሉ ብፍላይ ካብ ሕሞራን ካብ ምዕራብ ትግራይ ብሓፈሻ ማለት እዩ ዝነበረ ሰብ ናብቱ ይምኩራብ ዝተባሃለ ናይ ሱዳን ማዕስከር ስደተኛ ማለት እዩ ኣብኡ ዓቂቡ ዝርከብ ክቡራት ተኸታተልቲ እና እንታይ እዩ እቲ ሓዊ ካብ ኢዳ ብንፋስ የምሊጡ ተባሂሉ ድሓር ግን ናብ ዝተፈላለዩ ኬንዳታት እውን ከምኡውን ቃንጫን እዚ ማለት ኣገዳ ማለት እዩ ዝደረቐ ኣገዳ እውን ተታሒዙ ክቃፀል ይኽእሉ ድሓር ድማ መምላሱ ኣፀጋሚ ኮይኑ ሰብ ነናቱ ሰብ እውን ከውፅእ ነናቱ ንብረት እውን ብፍላይ ድማ እታ ከውዱ ኣብ ልዕሊ ጥሜቱ ከይትውድኦ ወይ ከይትቁረሶ ተባሂላ ኢሉ እቲ ህዝቢ ዝገብሮ ምርብራብ ካሊእ ሰብ እውን ንሰብ ዘይሕብረሉ ሰዓት እውን በፂሑ ነይሩ ማለት እዩ ክቡራት ተኸታተልቲ ከምኡውን ካሊእ እንታይ ኣሎ ኣብ ኣዲስ ኣበባ እውን ዝተፈላለዩ ናይ ኤርትራውያን ምሕፋስ ወይ ድማ ምእሳር ቀፂሉ ኣሎ ተባሂሉ ኣሎ እንታይ እዩ እቲ ምክንያት ብፍላይ ድማ ዶክተር ኣብይ ኣሕመድ ማለት እዩ ወፂኡ ኣብ ፓርላማ ተወከልቲ ህዝቢ ዝተናገሮ ብዛዕባ ቀይሕ ባሕርን ከምኡውን ብዛዕባ ኤርትራ እውን ውግእ ክንጅምር ንኽእል ኢና እዚ ተፈራርሐና ዘላ ኤርትራ እውን ንሕና ምላሽ ኣለና ኢሉ ኣብ ዝተዛረበሉ እዩ ብፍላይ ድማ ሓሰረ መከሮም ረኺቦም ዘለዎ ማለት እዩ እዞም ስደተኛታት ኤርትራውያን ኣብ ኣዲስ ኣበባ ዝነብሩ ማለት እዩ ከምኡውን በቲ ካሊእ እንታይ እዩ ጠቅላይ ሚኒስትር ኣብይ ኣሕመድ እውን ስለ ትግራይ ዝሃቦ ሓበሬታ ኣሎ ብፍላይ ድማ ስለዚታት ብደንቢ ሽፋን ክበልኩም እየ ከምኡውን ኣብይ ኣሕመድ ንትግራይ ዘጠንቀቐሉ በቲ ካሊእ ድማ ሓይል ፌደራል ምስ ኣምሓራን ምስ ናይ ፋኖ ሓይልታትን ዝገብሮ ዘሎ ኩናት ኣንጋሕጢጥዎ ኢልኩም እቲ ጅምርዎ ኩናት እንተልዩ ከይትዋረዱ ክብል ድማ ንጀነራላት ትግራይን ከምኡውን ብፍላይ ነቲ መራሒ ዝኾነ ናይ ኩናት ድማ ንሕወሓት ኣጠንቂቕዎ ኣሎ ክብል እዩ ብዙሕ ሰብ መነጋገሪ ገይርዎ ዘሎ ብፍላይ ድማ እቲ ቪድዮ ከምቲ ትርእይዎ ብጣዕሚ መነጋገሪ ኮይኑ ዘሎ ብፍላይ ኣብ ፓርላማ ዝተናገሮ ስለ ትግራይን ስለ ኤርትራ ቀይሕ ባሕሪ እውን ብዙሕ ነገር ኢሉሎ ካብ ዝተፈላለዩ ስነ ጥበባውያንን ከምኡውን ዝተፈላለዩ ነጠፍቲ ፖለቲካ እውን ዝተውሃቦ መድነቕትን ከምኡውን ዝተውሃቦ ተቃውሞ እውን ኣሎ ብዛዕባ እዚ እውን ስፍሕ ኣቢለ ክነግረኩም እየ እንታይ እዩ ኣብ ምጅማር ከምቲ ዝበልኩኩም መናእሰያት ናብ ኩናት ይወፅ ኣለዉ ማለት ኣንጻር ሕወሓት ናብ ኩናት ይወፅ ኣለዉ ተባሂሉ ኣሎ ካብኣቶም ድማ ብመርሕነት እውን ከምኡውን ቅድሚ ሕዚ ኣብ 90 ኣብ ናይ ደርጊ እውን ዝነበረ ኩናት ቤተሰቡን ኣሕዋቱን ድማ ብፍላይ ኣብ ናይ ኢትዮ ኤርትራ ዝነበረ ናይ ሸዊት ቢተው ሓው እውን መራሒ ጀት ከም ዝነበረ ወይ ገናሒ ጀት ከም ዝነበረን ዝተፈላለዩ ፅምበላታት ዝረኸበ ኣብቲ 90 ሰዓት እውን እሱ ከም ዝነበረ ሽፌር ናይታ ጀት ማለት እዩ ሓው ከም ዝነበረ እውን ዝንገረሉ ናይዚ ሸዊት ቢተው ዝተባሃለ ብፍላይ ኣብ ዓበይቲ ሚድያታት ወፂኡ እውን ዝህቦ ዘሎ ስለ ኣንጻር ሕወሓት ንምቅላስ ናብ በረኻ ክወርድ ከም ዝኽእልን ከምኡውን ዝወረዱ እውን ከም ዘለውን ዝተሓዋወሩ እውን ከም ዘለውን ካብ ደገ እውን ሓገዛት ከም ዝረክብ ዘሎ እዩ ዝናገር ሸዊት ቢተው ማለት እዩ ብጣዕሚ ዘናድዶ እንታይ እዩ ብፍላይ ኣብ ፌስቡክ እውን ዝለጠፎ ሓሳባት ኣሎ ሸዊት ቢተው ብጣዕሚ ካብቶም ጀጋኑ ዝበሃሉ ስለ ትግራይ እውን ከምኡውን ኣዶ ክትድፈር የብላን ኣደይ ክትድፈር የብላን ኣደ ትግራይ እውን ክትድፈር የብላን ናይ ማንም ወፃዕ እውን ኣይንደልን ክንውፃዕ እውን ኣይንደልን ኣንጻር ህዝብታት እውን ንዝወፅእ ክንቃለስ ኢና ኢሉ ኣብ ዝወፀሉ ኣብ ሰነ 2013 ማለት ብፍላይ ኣብቲ ምጅማር ቃልሲ ማለት እዩ ኣብቲ ናይ ሰሜን እዚ እውን ኦፕሬሽን ተገይሩ ኣብ ዝተባሃለሉ ኣብ ሰሜን ኣብ ሰነ 21 ማለት እዩ እዚ ሓውና ሸዊት ቢተው ማለት እዩ ወፂኡ ናብ ዝተፈላለዩ በረኻታት እውን ክቃለስ ከም ዝኽእል ክቃለስ እውን ኢሉ ኣሎ ማለት እዩ ብጣዕሚ ዘገርም ነገር ሸዊት ቢተው ካብቶም ደፊሮም ማለት ኣንጻር ሕወሓት እውን ኮይኖም ዘለዉ ሓደ እንትኸውን ብፍላይ ኣብቲ ዓድና ዘሎ ኣብ ኤርትራን ኣብ ትግራይ እውን ዘሎ ፀብዒ ናብ ሰላም ዘብርድ ነገር እውን ዝገብር ዘሎ እዩ ማለት እዩ እዚ
ሸዊት ቢተው ዝተባሃለ ሓውና በቲ ካሊ ድማ እንታይ እዩ ኣብ ኣዲስ ኣበባ እውን ማእሰርቲ ኤርትራውያን ቀፂለሉ ተባሂሉሎ ብፍላይ ድማ ኤርትራውያን ኣብዚ ሕዚ ሰዓት ጠቅላይ ሚኒስትር አብይ አሕመድ ወፂኡ ኣብ ፓርላማ ብዝተናገሩ ናይ ቀይሕ ባሕሪ ኩነታት እውን ኣድሂቡ ኣብ ዝሃቦ መግለፂ ማለት እዩ ምስተናገረ ቀጥታ ናይ ፌደራል ፖሊስ ናይ ኢትዮጵያ ፌደራል ፖሊስ ማለት እዩ ከኣስሩ እዮም ተኣዚዞም ብፍላይ ድማ ኣብቲ ፎቶ ከምቲ ትርእይዎ ዘለኹም ብጣዕሚ ዘገርም ነገር እዩ ብጣዕሚ ዘሕዝን እውን እዩ ተሓፊሶም ናብ ቤት ማዓስከራትን ናብ እስር ቤታትን ማለት እዩ ወሲዶም ክዳጉንዎም ተራእዮም ዘለዉ ፍላይ ኣብቱ ኣዲስ ኣበባ ዘሎ ኩነታት ማለት እዩ ንኤርትራውያን ጥዑም ነይሩ ዝበሃለሉ ዝነበረ ኣብ ናይ መለስ እዋን ማለት እዩ ኣብ ናይ መለስ ዜናዊ ሕዚ ግን ብጣዕሚ ከፊኡዎም ከም ዝርከብን እቲ ከፊኡ ዘሎ ኩነታት ድማ ብፍላይ ድሕሪ እዚ ፓርላማ ወፂኡ ዶክተር አብይ አሕመድ ቀዳማይ ሚኒስትር ኢትዮጵያ ማለት እዩ ድሕሪ ምንጋር እዩ እቲ ኩነታት ከቢድና ክብሉ እዮም ዝናገሩ ዝብፀ ከምኡውን ዘሎ ናይ ዓድና ፖለቲካ ማለት እዩ ናይ ኤርትራ እውን ምስቲ ሕንፍሽፍሽ ምዃኑ እቲ ኤርፖርት ባዕሉ ዝዕፀየሉ ዝኽፈተሉ መዓልታት እውን ስለ ዝበዝሕ ብኡ ኣቢልና ንሕና ሓሰራ መንከራና ረኺብና ኣለና ክብሉ እውን ተዛሪቦም ኣለዉ እዞም ብፍላይ ኣብቲ ተሓፊሶም ተኣሲሮም ዝተረኸቡ ማለት እዩ ዝተፈላለዩ ናይ ወፃኢ ሚድያታት እውን ኣትየን ዝተፈላለዩ ጥያቄታት ሕቶታት ክጥየቀ ሰሚዕና ኢና ከምኡውን እቲ ዘሎ ኩነታት ንምንታይ ከምኡ ኮይኑ ኣብ ዝተባሃለሉ ማለት እዩ ካብታ ዝተባሃወትና ትእዛዝ ፈጊልና ንወፀሉ ነገር ወይ ነቕንብለሉ ነገር የለን ንሕና ፌደራል መንግስቲ ፌደራል ኣዚዝና እዩ እና ፌደራል ፖሊስ ንሕና ፌደራል ትእዛዝ ምኽባር እዩ ናይ ፌደራል ተወከልቲ ህዝቢ ምስቲ ምዃንና እውን ተወከልቲ ህዝቢ ምስቲ ስራሕና እውን ምስኡ ስለ ዝኾነ ንሕና ዝተኣዘዝናዮ ኢና ንገብር ዝኾነ ኤርትራዊ ተተረኺቡ ታሰይሩ ሒዝኩም እውን ክተኣስርዎ ይግባእ ኢና ተባሂልና ክብል እዩ ሓደ ፖሊስ እውን ብፍላይ ትግራዋይ ዝኾነ ፖሊስ ርህራሄ እውን ዘለዎ ዝመስል ሓደ ኦሮመታይ እውን ዝተናገሮ ሓሳብ እዩ ዝነግረኩም ዘለኹ ማለት እዩ ክብራት ተኸታተልቲ በቲ ካሊእ እውን እንታይ ኢሉ ዘሎ ንሕወሓት ኣጠንቂቆሎ ብፍላይ ነዞም ጀነራላት ብጥብቂ እዩ ተናጊርዎም ዘሎ ማለት እዩ ቀዳማይ ሚኒስትር አብይ አሕመድ እንታይ እዩ ኢሉ ዘሎ ቀዳማይ ሚኒስትር አብይ አሕመድ ነዞም ጀነራላት ብፍላይ ናይ ሕወሓት መራሕቲ ዝኾኑ እውን ዓይንኩም ከምቅረኩም እየ ዝዓይነቱ ሓሳባት እዩ ተናጊሩ ዘሎ ኣብ ፓርላማ ወፂኡ ዶክተር አብይ አሕመድ ካብቶም እንፈልጦም ትርር ዝበሉ ቃላት እቶም ቃላቱ ድማ ኣብ ተግባር ከም ዘብዕሎምን ከምኡውን ብሕወሓት ዘሎ ኩነታት እውን ምስቲ ግጭት ተፈጢሩ ዝነበረ ንምርድዳእ ውዕል ፕሪቶሪያ እውን ብዙሕ ነገር እንዳተባሃለ መፅኡ ነይሩ እዩ ሕዚ ግን ኣጠንቂቕዎም ዘሎ ቃላት እንታይ ክብል እዩ ተናጊሩ ዘሎ ማለት እዩ ክብራት ተኸታተልቲ እስኻቶም ኣንጋሕጢጥና ኢና ወይ ናብ ፋኖ እውን ገፁ መሊሱሎ ናብ ኤርትራ እውን ገፁ መሊሱሎ ኢልኩም ብድሕሪት ክትወግእና እንተፈቲንኩም ሓሰረ መንከራኹም ክትርእዩ እምበር ንኣና ክተሸንፉና ዘይሕሰብ ነገር እዩ ክብል እውን ተዛሪቡ ዘሎ ማለት እዩ በዚ ኣጋጣሚ ካሊእ እውን እንታይ እዩ ኣብ ኤርትራ እውን ዘጋጠመ ሓደጋ ሞት ኣሎ ማለት እዩ ናይ ሓላፊ እዩ ናብ ቤት ፅሕፈት ጥዕና ሓላፊ ዋና ኣዛዚ እውን ናይቲ ሆስፒታል ጠቕላላ ማለት እዩ ናይ ኣስመራ ከባቢ ዘሎ ኣብኡ ሞይቱ እዩ ተረኺቡ ተባሂሉ ኣሎ ብፍላይ ድማ ብልቢ ድኻም ይትካዕ ከም ዝነበረ እውን ዝተነገረሉ እዚ በዓል ሞያ ጥዕና እና ሞት ናይ ዝሰበብ እዚ እውን ብጣዕሚ መሕዘን ኮይኑ ተረኺበሉ ማለት እዩ ክብራት ተኸታተልቲ በቲ ካሊእ እውን ምልስ ክብለኩም ማለት እዩ ናብቲ ናይ ማዓስከር ዝነበረ ሓበሬታ ማለት እዩ ኣብቲ ናይ ተጋሩ ማዓስከር ኣብ ይሞክራ ማለት እዩ ይምራ ኩባ እዩ ዝበሃል ብፍላይ ስሙ እውን ንመሓዙ ንእሽተይ ስለ ዝኸብድ እምበር ኣብኡ እውን ዝመፅእ ሓዱሽ ሓበሬታ ኣለዎ ካሊእ ሰብ እውን ከም ዝሞተን ከምኡ እውን ካልኦት ሰባት እውን ከም ዝተጠወሱን ዝተፈላለዩ ኣዴታትን ህፃውንቲ እውን ኣብቲ ሓደጋ ሰለባ ኮይኖም ከም ዝርከቡ ዝበፅሕና ሓበሬታ ሕዚ እዩ ብፍላይ ድማ ኣብ ዝነጋገረሉ ዝነበርኩ ማለት እዩ ነዚ ቀረፃ እውን እንዳተቀረፅኩ ዝመፀና ሓዱሽ ሓበሬታ እዩ ካሊእ ሰለስተ ሰባት እውን ተረኺቦም ኣለዉ ተቃፂሎም ክብል እዩ ተናጊሩ ዘሎ ካሊእ እውን ሙሉእ ንሙሉእ ዳርጋ ናብ 1 ሄክታር ዝኸውን ዝቕመጥሉ ዝነበሩ ኬንዳታት እውን ብሙሉእ ተቃፂሉ ናብ ባዶ ከም ዝተመለሱን ከምኡውን ፅባሕ ሰላማዊ ሰልፊ ክገብሩ ይኽእሉ እዮም እውን ተባሂሉ ኣሎ ማለት እዩ ክብራት ተኸታተልቲ እንታይ ሰላማዊ ሰልፊ ዘውፅኦም ዘሎ ምክንያት ንሕና ናብ መረበትና መልሱና ናብ መረበትና ዘይትምልሱና እንታይ ስለ ዝኾንኩም ክብል እዩ እውን እቲ ሰብ ናብ ሰላማዊ ሰልፊ ክምርሕ እዩ ተባሂሉ ተፈሪሑ ዘሎ ማለት እዩ ካሊእ እውን ዶክተር አብይ አሕመድ ዝበሎ ሓበሬታ እውን ኣሎ ንስኻትኩም ኩናት ንምኽፋት ኣይትሕሰቡ ክብል እዩ ነዞም ናይ ትግራይ ጀነራላት ከምኡውን ነዞም ናይ ትግራይ ግዝያዊ መንግስቲ ዝነበሩ ሓለፍቲ ከም ታደሰ ወረደ እውን ብፍላይ ኣብቲ ሕዚ ግዜኡ ኣብቂዑ ታደሰ ወረደ ተመሪፁሉ ዘሎ እውን ናይ ጻድቃን እውን ምክትል
ማለት ናይ ጻድቃን መተካእታ ኮይኑ ቀሪቡ ዘሎ ማለት እዩ ንጌታቸው ረዳ እውን ብጣዕሚ ጽቡቃት ስራሕቲ እንዳሰርሐኩም መጽኢኹም እዮም ክትራዳድኡ እውን ክትሰኽኑ እውን ብምኻልኩም ብጣዕሚ ዘመስግነኩም ብፍላይ ንሰላም ህዝቢ ንፍቅሪ ህዝቢ እውን ተቀድሙ ምዃንኩም እውን ክብረት ክወሃበኩም ክትኸብሩ ይግባእ ክብል ተዛሪቡ ዘሎ ነዞም ነፋጣት ክብል እውን ኣብ ፓርላማ ዘይሓፈሮም ማለት እዩ ነዞም ሕወሓት ነዞም ነፋጣት ነባራት ሕወሓት ግን ዝገብሮ ባዕለይ ናይ ባዕለይ ኣለኒ ጥራሕ እዛ ፕሪቶሪያ ውዕል ትፈረም በይ ክብል እዩ ተዛሪቡ ዘሎ ማለት እዩ ክብራት ተኸታተልቲ በተኻሊ ድማ ኣብዚ ሎምቅነ ሓፍትና ማለት እዩ ሓንቲ ሓፍትና ኤርትራዊት ጥራሕ ህዝባና ተቀሪጹ ናብ ማሕበራዊ ሚድያ ክልቀቕ እዩ ብዝብል ምፍራሕ ክለቆየ ብዝብል ማለት እዩ እቲ ምሳኣ ዝሓደረ ከምኡውን ተደፊረ ክትብል እውን ምስ ፐሬድ እንዳሃለኹ ደፊሩኒ ናብ መንደቕ እውን እናጣበቐ ብፅፊዕትን ብርግሒትን እንዳወቕዐ ደፊሩኒ ክትብል ኣፋ እውን ንድሕርሕሪት ኣሲሩ ኢዳ እውን ናብ ኮለን ኣሲሩ ድላዩ ይገብራ ከም ዝነበረን በጃኻ እንተወለተ እውን እናኣበያ ነይሩ ክትብል እያ ኣብ ፍላይ ኣብ ቪድዮ እውን ሒዛ ወፅያ ዘላ ማለት እዩ እዛ ሓፍትና ብጣዕሚ መሰቀቂ ዝበሃል ኣጋጣሚ እዩ ብጣዕሚ እውን ንምስምዑ እስካብ ክንዲዚ ጭካነሉ እትብለሉ ነገራት እውን ናብ ርእስኻ ትምርዞ ዓይነት መርዛም ዝኾነ ነገራት ኢና ርኢና ዘለና ማለት እዩ ክቡራት ተኸታተልቲ እና እንታይ እዩ ለማዓንቲ ዝነበረና ሓበሬታ በቲ በለበቲ ጸሎት ንግበር ክብል እውን ይፈቱ በዚ ኣጋጣሚ ለማዓንቲ ዝነበረና ሓበሬታ ነዚ ይመስል ነይሩ ብኻሊእ ሓድሽን እዋናውን ዝኾነ ሓበሬታ እስካብ ንረኽብ ሼር ላይክ ሳብስክራይብ ምግባርኩም እውን ከይትርስዑ ሰናይ ናይ ፍቕርን ናይ ብልዕን ስተይን ዝኾነ ግዜ ክመፀና ይምነ ድሓን ኩንታ ሰናዩ